ጽቡቕ ተኸታተልቲ እነሆ ኢንተርቴይንመንት፣ ምስ ሓውና ሓድሽ ናይ ኣውደ ኣመት ጽቡቕ ጻንሒት እናገበርና ንርከብ ኣለና። ኣቐድም ኣቢልና ሓድሸይ ብዛዕባ ውልቃዊ ህይወትካ ከም ነዕልል እየ ገሊጸ ነይረ እሞ፣ ጉዳይ ጥበብ ኣብ ባሕሪ፣ ዓሰብ፣ ባጽዕ እንዳበልና ርኢና ኢና። ሕጂ ኸኣ ሕጽር ኢሉ ምስላን ግጥምን ወሲኽካ እውን ክትምልሰለይ ትኽእል ኢኻ። ጥበብ ጥበብ ዝሽትትን ዝመስልን ዕላል ኢና ክንዕልል። ድሉው ዲኻ? ድሉው እየ። ድሉው፣ ድሉው። ጽቡቕ። ስነ ግጥሚ ሓደ ሓያል ፍኑው ዋሕዚ ስምዒታት እዩ። እንግሊዛዊ ገጣማይ ዊልያም ወርድስዎርዝ ዝበሎ እዩ። ነዚ ትሰማማዕ ዶ? ያ፣ እወ፣ እሰማማዕ እየ። እሰማማዕ እየ። ሓደ በቃ ካብ ኣእምሮኻ ድምንጩ ስምዒት፣ ሓሳብ፣ ኩሉ ነገር ኣጣሚሩ፣ ዋላ ኣብ ዘየለኻሉ እውን፣ ኣብኡ ኣብዚ ሕጂ ግጥምታት ክገጥም ከለኹስ ዋላ ብዘይረኣኹ እየ ድገጥም። ስለዚ ካብ ኣእምሮ ዝምንጩ ግን ከኣ በቃ ዘየቋርጽ ዋሕዚ ሓሳብ እዩ። ስነ ግጥሚ እንታይ እዩ? ስነ ግጥሚ ብሓሳብን፣ ብሓሳብ ብምርቃቕ፣ ብሓሳብ ብምርቃቕ፣ ንዓለም ኣብ ሚዛን ሰብኣውነት ኣቐሚጥካ ዝግበር ሓላፍነታዊ ፈተነ እዩ ኢለ እውን ከድምድሞ። ጽቡቕ። ግጥሚ ብትምህርቲ ተተሓጊዙ ጽቡቕ ዶ ትብል? እወ ጽቡቕ። ምኽንያቱ ተውህቦ ማለት፣ ተውህቦ ብትምህርትን ብተመክሮን እውን ክተምጽኦ ዘይትኽእል ነገር እዩ። እወ። ተውህቦ ማለት። ተውህቦ እንተለካ ግን፣ ትምህርቲ እንድሕር ወሲካሉ፣ እቲ ክኸውን ዘለዎ ነገር፣ እቲ ናቱ ኣዕኑድ፣ እቲ ናቱ ቅርጺ፣ ኩሉ ነገር ኢኻ ትፈልጥ። እወ፣ ሕጂ እቲ ተውህቦ ዝተዋህበካ ብነጻ ክትገጥመሉ፣ ዘለካ ሓሳብ ክተፍሰሉ እዩ። እቲ ትምህርቲ ከ ነዚ ነገር እዚ ኣይዓግትን ወይ ኣይድርትን ኢልካ ትሓስብ? ኣይዓግቶን እዩ። መሊስካ ከማን ትሕይል፣ ትሕይል። ምኽንያቱ ሓደ ቀደም ታራ ገጣማይ ወይ ኣማተር ገጣማይ ኣብ ዝነበርኩሉን ሕጂ ብዘለኹዎ ኮይነ ዝገጥሞ ዘለኹን ግጥምታት ይፈላለ እዩ። ዋላ ንባዕሉ ካብቲ ካልእ ተመክሮ ናይ ሰባት ትወስዶ ተመክሮ እውን ትምህርቲ እዩ ንባዕሉ። ስለዚ ኣብ ቀጻሊ ትምህርቲ ክትህሉ ኣለካ፣ ኣብ ቀጻሊ ጻዕሪ ክትህሉ ኣለካ፣ መወከሲታት ክተንብብ ኣለካ። እቲ ትምህርቲ እውን እኮ ኩሉ ገጣማይ ዝሰማማዓሉ እዩ፣ ከምዚ ሕጊ ዓይነት። እምበር ሕጊ ከም ዘየለ ኣብ ጥበብ እውን። እወ፣ ኣብ ስነ ጥበብ ሓደ ሕጊ እዩ ዘሎ፣ እሱ ኸዓ ሕጊ የለን እዩ። ሕጊ የለን። ጽቡቕ። ገጣሚ ምዃን ተውህቦ ድዩ ትብል ወይስ ብትምህርቲ ከም ዝበልካ ከተዕብዮ ትኽእል ኢኻ? ብትምህርቲ ክመጽእ ኣይክእልን እዩ። ተውህቦ እዩ። ስለዚ ምምሃርካስ ትርጉም የብሉን ማለት። ምምሃርካ ደኣ ንተውህቦኻ ምዕባይ። ንተውህቦኻ ምምዕባይ እዩ። ብትምህርቲ ግን ሓድሽ ገጣሚ ክተፍሪ ትኽእል ኢና። ክንድቲ ብተውህቦ ዝገጥም ክንድኡ ክትገጥም ኣይትኽእልን ኢኻ። ኣብዚ ግን ዝኾነ ሰብ ክርዳኣለይ ዝደሊ፣ ዝተምሃረ ጥራሕ እዩ ግጥሚ ክገጥም ዝኽእል፣ ወይ ዘይተምሃረ ግጥሚ ክገጥም ኣይክእልን እዩ። ተውህቦ ዘለዎ ጥራሕ እዩ ግጥሚ ክገጥም ዝኽእል ገለ ማለት ኣይኮነን። ነቲ ተውህቦኻስ ብትምህርቲ ጌርካ ምድራዕ እዩ። ስለዚ ብዙሓት ዘይተማሃሩ ግን ብተውህቦ ዝገጥሙ ሰባት ኣለዉ። ስለዚ እሱ እዩ በቃ። ያ፣ ናይ ቀደም ኣቦታትና እውን ከምኡ እዮም። ብምስላ፣ ብማሰ፣ ኣውሎ፣ ወግዕታትና። ከንብቡን ኣይክእሉን እዮም። እወ። ግን ብዝግባእ ይገልጽዎ ምስ ዜምኡ ኩሉ ነገሩ እሞ። ሓያል ከማን። ጽቡቕ። ብግጥምኻ እንታይ ኢኻ ትገልጽ? ብግጥምታተይ ስምዒተይ፣ ሓሳባተይ፣ እቲ ክበጽሕ ዘለዎ መልእኽተይ፣ ርድኢተይ ትገልጽ። ነዚ እየ ዝገልጽ። ጽቡቕ። እምነት፣ ፍቕሪ፣ ሰብኣውነት ብብዝሒ ካብ ትጥቀመሎም ቃላት እዮም፣ ብፍላይ ኣብ ግጥምታትካ። እወ። ኣሚንካሎም እያ? ይኣምነሎም እየ፣ ኣብ ውሽጠይ ኣለዉ። ምናልባት ደኣ ዓቕሚ ይውሕደኒ ከይከውን እምበር፣ በቃ ክገብሮም ኣብኡ ክነብር እየ ድደሊ። ስለዚ ግጥምኻ ድዮም ንዓኻ ዝገልጹኻስ ወይስ ንስኻ ኢኻ ንግጥምታትካ ትገልጾ? ኣታ ኣሚር ሓወይ ዝሕተታትካ በርትዕ። ግጥምታተይ ኣነ ገጥሞም እየ። ንግጥምታተይ ግን ኣይመስልን እየ ኣነ። ግጥምታተይ እዮም ንዓይ ዝመስሉ። እዚ ማለት ግጥምታተይ ንዓይ ይመስሉ እዮም ክብል ከለኹ ከምዚ ቅድም ኢለ ክነግረካ ዝጸናሕኩ ኣብ ውሽጢ ኣለዉ። እምነት፣ ፍቕሪ፣ ሓልዮት፣ ምድግጋፍ፣ ምክብባር ወዘተ ወዘተ እንድሕር ደኣ ኣብ ውሽጢ ኣለዉ እሶም። ሕጂ ንገሊኦም እኮ ነብሮም እየ፣ ንገሊኦም ነብሮም እየ። ገሊኦም ግን ዓቕምታት ውሕደካ፣ ዝኾነ ነገር ኣክሽን ክትገብር ትደሊ እሞ ዓቕምታት ውሕድ ይብለካ። ሕጂ ደይገበርካ ኮይኑ እዩ ዝስምዓካ እምበር ኣብ ውሽጥኻ ኣለዉ። ሕጂ ኣብ ውሽጠይ ስለ ዘለዉ ኣነ ንዕኦም ኣይመስልን እየ፣ እሶም እዮም ንዓይ ዝመስሉ። እወ፣ ብብዝሒ ኣብዚ ዝለዓል ነገር ኣሎ። ብፍላይ ድማ ኦሾ ዝብሎም ምስ ገጠምቲ እውን ብዙሕ እንታይ ጽልኢ ኣለዎ ድዩ ትብሎ ሰብኣይ እዩ እሞ፣ ኩሉ ግዜ ፍቕሪ ይገልጽዋ እዮም፣ ክንደኦም ዝገልጹ የለን። ንጓል ይገልጽዋ እዮም፣ ክንደኦም ዝገልጾ የለን። ኣብ ካልእ ዓለም ከንብርዋ እውን ይኽእሉ እዮም ብግጥሞም። ኣብቲ ናብርኦም ግን ንሱ ኣይኮኑን። እሱ ስለ ዘይኮኑ እዮም ከኣ ምስኡ ዘይሰማምዑ፣ ወይ እሱስ ገጠምትስ ኣብ ቃላት ጥራይ ዝነብሩ ሰባት እዮም ኢሉ እዩ ዝሓስብ። እወ፣ ገጠምቲ ሕጂ ገጣሚ ምዃን ማለት ኣሚር ሓወይ ከምዚ ሓሳባትካ ብሓጺርን ብጽፉፍን ነገር ምግላጽ ማለት እዩ። ዋላ ኣብ ታራ እንገብሮ ዝርርባት ጋዜጠኛ ሕጂ ናብ ጋዜጠኛታት ሕጂ ንባዕሉ ናብ ገጠምቲ ዝቐረብኩም ኢኹም። ምኽንያቱ ንሓደ ዓብዪ ፍጻመ በቃ ጸሚእኩም ኢኹም ኮፍ ተብልዎ። ሕጂ ሓሳብካ ብጽፉፍ ዝኾነ ብውሕሉል ኣገባብ እንድሕር ኮፍ ተብል ኣለኻ ኮንካ ገጣሚ ናይ ምዃን ዕድልካ እውን ኣዝዩ ሰፊሕ እዩ። ገጣሚ ኢኻ ማለት እዩ። ኣብዚ ሓሳብ እዚ ይሰማማዕ እየ። ስምዒታቶም ይገልጹ እዮም ገለ፣ ግን ኩሉ ግዜ ኣብቲ ግጥሚ ጥራሕ ክነብሩ እዮም ዝደልዩ። እቲ ሓይሎም ሳው እዩ ዝውዳእ። እሱ እዩ ኸዓ ምስ ፍቕሪ፣ ብፍላይ ኣብ ናይ ፍቕራዊ ህይወቶም ዘጋጭዎም ኢሉ እዩ ዝገልጾ እሱ። እወ፣ እወ። ምስኡ ተሰማሚዕካ? እወ፣ ይጋጨዎም እዮም። እታ ንደቂ ኣንስትዮ ሕጂ ብባህሪአን ከኣ እንታይ ደልያ? ከምዚ ልክዕ ኣብቲ ግጥምኻ እሱ እዩ ሕጂ ዝበልኩኻ። ግጥምታተይሲ ይመስሉኒ እምበር ኣይመስሎምን እየ ዝበልኩኻ ከኣ ብኸምኡ እየ። ልክዕ ኣብቲ ግጥምኻ ዘሎ ሓሳባት በቃ ከምኡ ክትከውን ደልያ። ሕጂ ገጣሚ ከኣኒ ከምዚ ጽምዋ ብሕትው ኢልካ ገለ ሓሳብካ ምስልሳል፣ ምስ ውሽጥኻ ምርድዳእ ገለ እዩ ዝፈቱ። እሰን ግን ብዙሕ ግዜ ምስአን ክተሕልፍ፣ በቃ እቲ ኣብቲ ግጥሚ ዘሎ ቃላት ክትገጥመለን ገለ እየን ዝደልያ። ከምኡ ተገበርካለን እንዶ ሸግር ኣይኮነን። እዚአን ንመስላ። ጽቡቕ። ክሳብ ሕጂ ዝጸሓፍካዮም ግጥምታት ክንደይ ይበጽሑ ኢልካ ትሓስብ? እዋእ፣ ኣሚረይ፣ ክንድዚ እዮም ዝበጽሑ ክብለካ ኣይክእልን እየ፣ ግን ብዙሓት ግጥምታት ኣለውኒ። ዳርጋ ክልተ ኣጀንዳ ገለመለ፣ ኣብዚ እውን እዚኣ ብርኽቲ እዚኣ እውን ዝሓዘቶም ኣሎ። ገለ ብዙሓት እዮም፣ ብዙሓት እዮም። ክንድዚ ቁጽሮም ክብለካ ኣይክእልን፣ ኣይቆጽሮን እዩ። ጽሕፍ ጥራሕ እየ፣ ምጽሓፍ እዩ ስራሕ እያ። ኣብ ሕደማ ከመይ ኢኻ? ኣብ ሕደማ እውን ጽሕፌ ዝሃብክዎም ስራሓት እውን ኣሎ። ግን መብዛሕትኡ ሕጂ ኣተባባዕ ኣይኮነን። እቲ ክትቦም ከለኻሲ ሓደ ኣይሰርሕዎን። ኣይሰርሕዎን ክብለካ ከለኹስ ሳምፕል ገይሮም ስቱድዮ ኣትዩ ገለስ ኮፍ ኣብልዎ። ናይ ፋይናንሻል ሽግር ክኸውን ይኽእል እዩ፣ ወይ ዝተፈላለየ ጸገማት ክኸውን ይኽእል እዩ። እሱ ርዳእኒ። ግን በቃ ኣነ ክህቦ ከለኹ ንሓደ ደራፋይ ሰሪሑ በቃ ክሰርሕ ኣለዎ። ክሰርሕ ኢለ ድቦ ዘለኹ እምበር እንድሕር ሂበዮ ተተርእስዎ ዝድቅስ ኮይኑስ እንታይ ትርጉም ኣለዎ? ሕጂ ከምኡ ዘተባብዑኻ ደረፍቲ ኣለዉ፣ ድምፃውያን ኣለዉ። ህብ ተብሎም የርእዩኻ በቃ። ኣብ ኤርትራ እውን ብዙሕ ኣብ ናይ በዓላት ገለገለ ዝሰራሕናዮ ነይሩ። ገለ ይህብ እየ። ከማ ይህብ እየ። ኣብቲ ኣውራ ግን ኣብቲ ደረቕ ግጥሚ ኢኻ። እወ፣ ኣብዚ ተራኺ ወይ ከዓ ተነባቢ ዝበሃል ግጥሚ ኣብኡ ብጣዕሚ እሱ እየ፣ በቃ እሱ እየ ከዓ ድፈቱ። ምኽንያቱ እዚ ናይ ደርፍስ ቁረፀልና፣ ኣሕፅረልና፣ ኣፍኩሶ፣ እቲ ቃላት ተሪሩ ገለገለ ብሉኻ። ሕጂ እሱ ከዓኒ ቁረፃ እንተኢሎምኻስ እንድሕር ቆሪፅካያስ በቃ እቲ ሓሳብ ተቆሪፁ ኣሎ ማለት እዩ። ኣፍኩሶ እንድሕር ኢሎምኻ፣ እንድሕር ደኣ ተፍስሶ ኾንካስ ከምዚ ተቃጥኖ ኣለኻ ማለት እዩ። ይቃጠን ኣሎ። ብድቁ ድቋ ከሎ እቲ ትሕዝቶ ናብቲ ኦዲየንስ ክንዲ ዝበፅሕ ይቃጠን ኣሎ ማለት እዩ። ፅቡቕ። ግጥሚ ድዩ ስምዒት ዝገልፅ ኣብ ሓደ ደርፍስ ወላ እቲ ዜማ እዩ ዝገልፅ? ኣነ ሕጂ ግጥሚ እየ ድብል። ግጥሚ እዩ ዝገልጽ። እወ፣ ኣነ ግጥሚ እየ ዘስተማቕር። ግጥሚ እዩ፣ በቃ ትሕዝቶ ግጥሚ ስለ ዝኾነ ትሕዝቶ እዩ። ምኽንያቱ ሲ መትሓዝን ትሕዝቶን እዩ ማለት። ዜማን ግጥምን ማለት መትሓዝን ትሕዝቶን እዩ። ኣየናይ መትሓዚ? ዜማ። ወ፣ እቲ ዜማ መትሓዚ እዩ። ዘየምቲ ኣይስምዑ በዚ ኣጋጣሚ። ኖ፣ ኣብ ልዕሊኦም ብጣዕሚ ሕኑን ዝኾነ ክብርን ኣድናቖትን ፍቕርን ዘለኒ በዛ ኣጋጣሚ ኣብ ልዕሊ ዘየምቲ ማለት እዩ። ብጣዕሚ ጥዑም ዝኾነ ዜማ ንኽንሰምዕ ስለ ዘብቅዑና። ግን ግጥሚ ኣብ ሕደማ ዜማ ማለት ዘንቢል እዩ። ዘንቢል። እዎ። እቲ ትሕዝቶ ከዓ ነቲ እዩ። እቲ ግጥሚ ጽቡቕ። እዎ። ነቐፍቲ ዶ ይበዝሑ ነኣድቲ ወይ ኣድነቕቲ? ነቐፍቲ ውሑዳት እዮም። ኣብ ስራሕካ? ነቐፍቲ ውሑዳት እዮም፣ ውሑዳት እዮም። እቶም ነቐፍትስ ውሑዳት እዮም። ምኽንያታዊ ኣነቓቕፋ ዝነቕፉ? እወ፣ ምኽንያታዊ በቃ ሓቅነት ዘለዎ ጭብጢ፣ በቃ እስኻ እውን ጌጋኻ ልክዕ የስ ተጋግየ ኣለኹ ትብሎ ነቐፌታ ዝነቕፉ ውሑዳት እዮም። ነኣድቲ ይበዝሑ። ነኣድቲ በቃ ዘጸልሉኻ ከኣ ኣለዉ፣ ዘስኩሩኻ። ምኽንያታዊ ዘይኮነ። እወ፣ ማለትሲ ባዕልኻ ደኣ ዝብለኒ ዘሎሲ ሓቁ ድዩ? ናይ ብልቡ ድዩ ከምኡ ድብለኒ ዘሎ? ማዕረ ክንድዚ ዝገልጻ ዘላ ድያ ንነብሰይ? ሰብዚ ከምኡ ዝብለኒ ዘሎ ናይ ብሓቂ ድዩ ገለ ኢልካ ምስ ነብስኻ ክሳብ ትማጎት ዝገብረካ ኮመንት ከማን ኣሎ። ጽቡቕ። ነቐፌታ ከመይ ኢኻ ትርእዮ? ትቕበል ዲኻ? ነቐፌታ እቕበል እየ። ነቐፌታ ኣገዳሲ ኣካል መስርሕ ናይ ትምህርቲ ኢለ እየ ከኣ። ጽቡቕ። ማሕበራዊ ገጻት ጥቕሞምን ጉድኣቶምን? ማሕበራዊ ገጻት በቃ እንድሕር ደኣ ብእወታዊ ነገር ተጠቒምካሉ እቲ ዝበለጸ ነገር እዩ። ኣነ ከማይ ንማሕበራዊ መራኸቢ ዝተዓወተሉ ሰብ ኢለ ኣይኣምንን እየ። ብጣዕሚ እዩ ረቢሕሉ፣ ብጣዕሚ፣ ብጣዕሚ ማለት እዩ። ብዙሓት ሰባት ከም ዝረኸብካ እውን ነጊርካኒ ኢኻ። ኣነ እውን ብዙሓት ሰባት ረኺበ ኣለኹ። በዚ ኣጋጣሚ ናብኡ እየ ክሰግር ደልየ። ብናይ መራኸቢ ድሕረ ገጻት ተራኺብኩም ምሕዝነት ዝፈጠርኩም ሰባት ኣለዉ። ሕተተለይ ኢሎም ዘምጹለይ ሕቶታት ኣለዉ። ክሓተካ ፍቓደኛ ዲኻ? ሽግር ዝበሃል የለን። ጽቡቕ። ብሓቢርኩም ደርፊ ዝሰራሕኩም ሳሙኤል ኣብርሃም ክጅምር፣ ኣባጋ ኢሎም ብሎ ይብል ነይረ ትብል እውን እስኻ ግጥሚ ሂብካዮ፣ እሱ ወዲ ናዙ እውን ዜማ ሰሪሕዋ ተዘይተጋግየ፣ እታ ደርፊ እውን ወፂኣ። ጽቡቕ። ርኽበትን ስእነትን ኩሉ ግዜ መካየድቲ እዮም። መብዛሕትና እንተ ረኺብና ኢና ንሕጎስ። ኩሉ ግዜ ክትሕጎስ ግና እንታይ ከተማልእ ኣለካ ኪኖ ምስጋና? እወ፣ ርኽበትን ስእነትን መካየድቲ እዮም። ሕጂ ኩሉ ግዜ ሕጉስ ኮንካ ንኽትቀርብ ተኾንካ፣ ዋላ ስኢንካስ ክትሕጎስስ እንታይ ክትገብር ኣለካ እዩ ኪኖ ምስጋና? በቃ ምቕባል ጥራሕ እቲ ሓደ ኣማራጺና። በቃ ኣብቲ ዘለኻዮ፣ ነቲ ዘለኻዮ ከምቲ ዘለኻዮ ኮንካ ክትነብር ኣለካ። ክትቅበሎ ኣለካ ነቲ ዘለኻዮ ነገር። ከም ነፋሒቶ። የስ፣ እታ ሓቀኛ ፍጥረት ኢለ ዝኣምነላ ኣነ ፍጥረት ነፋሒቶ እያ። ነፋሒቶ ብካልኦት ካልእ ኣገላልጻ እዩ። ካልእ ኣገላልጻ እዩ ዘለዋ። ከምዚ ንሓደ ተለዋዋጢ ባህሪ ዘለዎ ገለ ነፋሒቶ ገለ ንብሎ ኢና። ኣባይ ግን ነፋሒቶ እታ ሓቀኛ ፍጥረት ኢለ ዝኣምነላ ነፋሒቶ እያ። ምኽንያቱ ነፋሒቶ ኣብዚኣ ኮፍ ተቢልካያ ነዛ ሕብሪ እዚኣ እያ ትሕዝ። ኣብ ጸሊም ነገር ኮፍ እንድሕር ኣቢልካያ ከዓ ጸሊም እያ ትኸውን። ኣብ ጻዕዳ ተኾይና ጻዕዳ እያ ትኸውን። ስለዚ ኣብቲ ዘላቶ፣ ከምቲ ዘላቶ፣ ነቲ ዘላቶ መሲላ ናይ ምንባር ጥበብን ሜላን ዘለዋ ፍጥረት ስለ ዝኾነት። ጽቡቕ፣ ክቕጽል። ጽብቕቲ መግለጺ ስለ ዝኾነት እያ። መሓዛኻ እዩ፣ ከምኡ እውን ተዋሳኣይ እዩ፣ ሮቤል ተወልደ መድህን። እወ። ምስኣ ትመሳሰል ሕቶ ስለ ዝኾነ እየ ክተኣሳስረለይ ኢለ። ሓድሽ ኩሉ ግዜ እዩ ዝሰሓቕ። ሰሓቕ ኣብ ገጹ ኣሎ። ምስጢር ናይ ሰሓቑ እንታይ እዩ? በቃ ሕጉስ ምዃነይ እዩ። ኩሉ ግዜ ሕጉስ እየ፣ ክገርመካ። ኩሉ ግዜ ሕጉስ እየ፣ እግዚኣብሔር ይመስገን። ኩሉ ግዜ ሕጉስ። ከምዛ ክትብለኒ ዝጸናሕካ፣ ረኺበ፣ ስኢነ፣ ሓሲምኒ፣ ገለ ቂም ኣይሕዝን እየ። ትቑጣዐሉ ግዜ ከም ዘሎ ግን ሰባት ነጊሮምኒ ነይሮም። ብጣዕሚ ቁጡዕ ኢኻ ኣብ እወ፣ እወ፣ ሕጂ ሽዑ ሓደ ክግበር የብሉን ወይ እዚ ክግበር ኣይነበሮን ናብ ዝብሎ ነገር ፈጣን ዝኾነ ቁጥዐ የርእየ። ዋላ ምስ ሰብ እውን እኮ ባእሲ፣ ግን ሰብ ኮንካ ምስ ሰብ ትባእስ ኢኻ እኮ። ግን በቃ ምስ ተበልኩ፣ ምስ ገደፍኮ እቲ ባእሲ፣ ተመሊሰ ከይደ እውን ባዕለይ ይቕሬታ ሓትየ። ባዕለይ ይቕሬታ ሓትየ፣ ነቲ ሰብ እውን ይቕሬታ ሓትየ። ሕጂ እዚ ከምኡታት፣ እቲ እዚ ባህርያት እዚ እንድሕር ለሚድካ፣ ኩሉ ግዜ፣ እሺ፣ ሕራይ። ኩሉ ግዜ ሕጉስ ኮንካ ንኽትነብር፣ እወ፣ እንዳሰሓቕካ ንኽትነብር። የኽእለካ እዩ። ሕጂ ኩሉ ግዜ ኣብ ገጸይ ፍሽኽታ ዝረአ ብኸምኡ። ናይ ባዕልኻ ሰሓቕ ከም ዘላትካ እውን ነጊርኒ ነይሩስ፣ ከመይ እያ እታ ሰሓቕ? እወ፣ ሕጂ ደኣ ናብ እንዳ ዝማም ገጽካ ከድካ ገለ ደኣ ገለ ከይትብልና እምበር ኢለ እየ ስሓቕ። እሳ ክትስሕቕ ይርእይካ መስለኒ ሮቢ። ጽቡቕ፣ ናብ መሓዛኻ ጸሓፊ እስክንድር ክንሰግር ከለና ኸኣ፣ ንግጥሚ ዝኾኑ ሓሳባት ኣበይ ኢኻ ትረኽቦም? ኣሚር ሓወይ፣ ንግጥሚ ዝኾኑ ሓሳባት ገጣሚ ብሰለስተ ነገራት እዩ ዝገጥም። እወ። ብሕሉፍ፣ ብህሉው ወይ ከዓ ብዝመጽእ። ስለዚ ካብዚኦም ኢኻ ትረኽቦም። እወ፣ ሕጂ ኣብቲ ሕሉፍ ዝኽሪ ኣሎ። ኣብዚ ህሉው ትነብሮ ኣለኻ። ኣብቲ ዝመጽእ ከዓ ክኸውን እንትደልዮ። ስለዚ በቃ ኣብ ዓንኬል ናይ ዘለኽዎ ዙርያ ካብ ዘለዉ ስምዒታት ወይ ከዓ ሓሳባት ካብኡ እዩ፣ በቃ ተምሳጠ እዩ እሱ እዩ። ጽቡቕ። ንሓደስቲ ካብ ስነ ጽሑፍን ግጥምን ክርሕቁ ዝገብሮም እንታይ ጸገም ስለ ዘጋጥሞም ኢልካ ትሓስብ? ብኸመይ ይፍታሕ? ምትብባዕ የለን። ምትብባዕ የለን። ንኣቲ ከም ዘለዉ ቀዲምካ ነጊርካኒ ነርካ። እወ፣ ግን ኣብ ዘይከውን ነገር ትንእዶ እንድሕር ሃሊኻ ክንሸራተት እዩ። ባናና ኢኻ ተርግጾ ዘለኻ። ስለዚ ከምኡ ኢሉ ኣብ ሓደ ዓንኬል ስቕ ኢሉ ዕንክሊል እንዳበለ ከምዚ ኣብ ዑርማ ከዳ ኣብኡ ኣብቲ ጌጋ ንኽነብር ጥራሕ ኢኻ ትገብሮ ዘለኻ። ስለዚ ኣተባባዕቲ ኣይኮናን። ሕጂ ንዓይ ብዛዕባ ግጥሚ ከምዝን ከምዝን ካባኻ ክውከስ ደልየ እንተኢሉኒሲ ከምኡ የጋጥም እዩ። ስለዚ ስለ ዘይነተባብዖም እዩ። ስለ ዘይነተባብዖም። በቃ ንፉዓት ገጠምቲ ክኾኑ እንተኾይኖም ኣብ ልዕሊ ተውህቦም ማለት እዩ። ዘየቋርጽን ዘይሕለልን ጻዕሪ ክገብሩ ኣለዎም። ዝተፈላለዩ ንግጥሚ ዝገልጹ መወከሲታት ኣለዉ፣ መወከሲታት ኣለዉ። ንዕኦም ከንብብዎም ኣለዎም። ናይ ስነ ጽሑፍ ትምህርቲ ኣሎ፣ ናይ ስነ ጽሑፍ ትምህርቲ እውን ክወስዱ ኣለዎም ይብል ኣነ። ኣብ ልዕሊ እቲ ዘለዎም ተውህቦ ማለት። ጽቡቕ። ድሕሪ ተውህቦ እዩ። ድሕሪ ተውህቦ። ጽቡቕ። ስነ ጥበበኛ ዮናስ ሃብቱ መሓዛኻ እዩ፣ እዚ እውን ምስ ብድሕረ ገጻት ከም ዝተላለኹ ሰሚዐ ኣለኹ። እወ። እንታይ ኢሉ? ፈለማ ንኖህ ኢንተርቴይንመንት ከምኡ እውን ንሓድሽ የመስግን እዚ መደብ ስለ ዘቕረብዎ፣ እሱ እውን ስለ ክብረት ሃበልና። ዝምልሰልና ዘሎ ኢልካ ኣሎ። ክብረት ሃበልና። ቀጺሉ፣ ሓድሽ ከም ስሙ መዓልታዊ ሓድሽ ጥበብ እዩ ሒዙ ዝመጽእ። ብኸመይ ይመጸልካ ሓድሽ ነገራት? በቃ ከምዚ ኩሉ ግዜ ኣብ ሓሳብ፣ ኩሉ ግዜ እየ ዝሓስብ፣ ኩሉ ግዜ እየ ዝሓስብ። ኣብ ዝኸድክዎ ይዕለካ እየ ንዓኻ እውን። ኣብ ዝኸድክዎ ኩሉ ግዜ። ዋላ ክድቅስ ከለኹስ ዓይነይ እየ ደኣ ዝሽፍን እምበር፣ ዓይነይ እየ ዘዕምቶ እምበር፣ ይገጥም እየ፣ ይገጥም እየ፣ ይገጥም። ስለዚ ቀሊል እዩ መዓልታዊ ክመጽእ። እወ በቃ ክኸይድ ከለኹ ገጥም እየ። ኣብ ውሽጠይሲ ግጥሚ ኣሎ፣ እንዳገጠምኩ እየ ድኸይድ። ጽቡቕ። ምስ ኣከታቲሉ እውን ኣብ ናይ ስነ ጥበብ ጉዕዞኻ ብጣዕሚ ዝተሓጎስካላ መዓልቲ ከምኡውን ብጣዕሚ ዝሓረቕካላ መዓልቲ? ብጣዕሚ ዝተሓጎስኩላ መዓልቲ እዛ ናይ መደረ ዝተዓወትካላ። ዝተዓወትኩላ ሽዑ ነቢዐ ማለት እወ፣ ከምዚ ኩሉ እቲ እምነት ኣብ ውሽጢ ኣሎ፣ ክዕወት እየ ናይ ምባል፣ እቲ ዘቕረብካዮ ትሕዝቶ ኣብ ቦትኡ ኣሎ፣ ገለ። እዚ ዘይኮነ ግን እቲ ዘንብዓኒ ወይ ከዓ ስምዒተይ ንክሳብ ዝነብዕ ዝገበረኒ፣ እቲ ዘካየድክዎ ቃልሲ፣ በዚ ኣጋጣሚ ዓወት ውፅኢት ኣይኮነን፣ ድምር ናይ ውፅኢታት እዩ። ስለዚ እቶም ውፅኢታት ተደማሚሮም፣ እቲ ዘካየድክዎ ቃልሲ ተደማሚሩ እዩ ዓወት ኮይኑ እምበር፣ ሕዚ ግድፍ፣ በዚ ገለ ሕዚ፣ በዚ ግድፍ ተዝኸውን ኣይምተዓወትኩን ነይረ። ስለዚ እቲ ድኻም፣ እቲ ጻዕሪ፣ እቲ ሓሳብ፣ ኩሉ ሙሉ ተራእዩኒ። ኣብታ መዓልቲ እሳ? ኣብታ መዓልቲ ብጣዕሚ ተሓጒሰ። ብሓጎስ ኣንቢዐ። እወ። ዝሓዘንካላ? ዝሓዘንኩሉ ክሳብ ሕጂ ኣይጓነፈንን እኳ ይብለካን እየ። ጽቡቕ። ከጓንፈካ እውን ኣይንደልን። እወ። ግን፣ ኣሎ እዩ። ኣሎ ግን ኣይዝክሮን። ብጣዕሚ ዝዝክሮ ግን የለን። ጽቡቕ። ኣይዝክሮን። ጽቡቕ። ሓዘኑ እንታይ ይዝከር ኣለዎ እዩ። ካብ ኣልዓሎ ትሕቶ ኢልና ኢና እምበር። ጽቡቕ። ከምኡ እውን እንታይ ኢሉ፣ ስነ ጥበበኛ ኣብ መስኮት ቲቪ ጥራይ ስለ ዝረአ ስነ ጥበበኛ ዝመስሎም ሰብ ኣለዉ። ነዚኦም እንታይ ትብሎም? ዋይ ክኸብድ ዝሕቶ ቃላትካ። ናይ ዮናስ እዩ፣ ናተይ ኣይኮነን። እወ። ኣብ መስኮት ቴሌቪዥን ስለ ዝተራእኻ፣ ኣብ ዩቲዩብ ስለ ዝተራእኻ፣ ኣጀንዳ ሒዝካ ስለ ዝኸድካ፣ ሻርባ ኣብ ክሳድካ ስለ ዝኣሰርካ፣ ጭሕምኻ ጎተንተን ተበለ፣ ጸጉርኻ እውን ጨርጨር ስለ ዝበለ፣ ፒሮን ጥራዝን ሒዝካ ናይ ዝኸድካ ገለ ኣርቲስት ትበሃል ንዓይ ዘይሕሰብ እዩ፣ ኣይሕሰብን እዩ። ኩሉ ግዜ በቃ ኣብ ሓሳብካ ክትዓቢ ኣለካ። ኣብ ሓሳብካ ኣርቲስት ክትበሃል ተኾንካስ ፍቕሪ፣ ርህራሄ፣ ምድግጋፍ፣ ድንጋጼ፣ ኩሉ ንብሎ ነገር ክህልወካ ክኽእል ኣለዎ። ተረዲኻኒ? ኣብዚ ዘይትኣምን፣ ኣብ ብዙሕ ግዜ እውን ንዓይ ኣጋጥመኒ እዩ። ኣብ ቲቪ፣ ኣብ ስክሪን ወፂኦም በቃ ካልእ ክዛረቡ ገለ ትሪኦም። በቃ ለዋሃት ፈቃራት ገለ ኮይኖም ዝስምዑኻ። ብኣካል መፂኻ ሽዑ ምሳኻ ክሰርሑ ገለ ምስ ሓተትካዮም ካልእ ሰብ ኮይኖም ዝፀንሑኻ። ሕጂ ተዋሳእቲ ኣይንኹን። እዚ ናይ ተዋሳእቲ ባህሪ እዩ። ተዋሳእቲ ንኹን። እዚ ከምኡ ንገብር ተኾይና እሞ ድራማ እዩ ማለት እዩ። በቃ ብሓቂ ብፍቕሪ፣ ጥበብ ማለት እኮ ፍቕሪ እዩ። ስለዚ ኣብ ጥበብ ክንነብር ፈቃራት፣ ተሓጋገዝቲ፣ ለዋሃት፣ ተደጋገፍቲ ክንከውን ኣለና። ንሕና ትዕቢት፣ ዘይምግድዳስ፣ ዘይምስምማዕ ኣብ ሓሳብ ገለ ክንገድፎ ኣለና። ሓደ ኣርቲስት ዝበሃል ንነብሱ ኮይኑ ንኻልኦት ዝኸውን። ያ፣ ብዙሓት እውን ንሳ ኢሎም ገልፅዋ እዮም። ምስኣ ተኣሳሲራ እውን እንታይ ኢሉ፣ ንሓደሽቲ ስነ ጥበበኛታት እትህቦም ክብርን ምትብባዕን ዓብዪ እዩ። በዚ እውን የመስግነካ። ንቐጻሊ ግን ትምህርታዊ ወይ ብትምህርቲ ዝተሓገዘ ንክኸውን እንታይ ትሓስብ? ባዕልኻ ንክትገብሮ ኢሉ ዝሓስቦ እዩ። እወ፣ ክገርመካ፣ ኣብዚ ከምዚ ቀድም ኢለ ክገልጸልካ ዝጸናሕኩ፣ እዚ ማሕበራዊ ሚድያ፣ እዚ ፌስቡክ ገለመለ ብጣዕሚ እየ ዝጥቀመሉ ኢለካ። ጥዑም ቡን ደይበልናዮ በዚ ኣጋጣሚ፣ ዕላል መሲጥና። እወ፣ ዕላል ድዩ እምበር ጥዑም ቡን፣ ጥዑም ቡን። በዚ ኣጋጣሚ ብጣዕሚ እየ ተጠቒመሉ። ሕጂ ነቲ ክተድንቕ ጥራሕ እንድሕር ኮንካ፣ ከምዚ ዓንተ ወይ ደብልካ ክትህትፎ ኢኻ፣ ክተውፅኦ ኢኻ፣ ካብ ሓዲዱ ክተስሕቶ ኢኻ። ግን ኣነ መብዛሕትኡ ግዜ ኣድናቒ ኣይኮንኩን። ነቐፌታይ ክገልጽ ተኾይነ እውን ኣነቓቕፋ ኣሎ። ክትነቅፍ ተኾንካስ እንታይ ክትገብር ኣለካ እውን ናቱ ትምህርቲ ኣለዎ። ትምህርቲ እውን ኣለዎ እሱ። ኣዕናዊ ዝኾነሉ ኣሎ። እወ። ከተዕኑ እውን የብልካን ክትነቅፍ። እወ፣ እወ። ሕጂ ቃላትና ስልጣን ኣለዎ። ቃላትና ስልጣን ኣለዎ። ብፍላይ ንገጠምቲ። ንገጠምቲ ጥራሕ ዘይኮነ፣ ንዝኾነ ይኹን ሰብ። ቃላተይ ክሳብ ሞት ከብጽሓካ ክእል እዩ፣ ኣሚር ሓወይ። ሰባት ግን ነዚ ኣይንርድኦን ኢና። ስለዚ ብኸመይ ኢኻ ትነቅፍ? ከመይ ኢልካ ኢኻ ሓሳብካ ትገልጸሉ? ተጋጊ ጌጋ እናረኣኹ ዝሓለፍኳ ግጥሚ ኣብ ፌስቡክ ኣነ ይረኣይ፣ ሕለታ እየ ደምሉቓ። ብዙሓት እውን በዚ የድንቑኻ እዮም፣ በዚ ኣጋጣሚ ነጊሮምኒ እዮም ንዓይ እውን። ሕጂ ትምህርታዊ ዝኾነ እንታይ ክትሕልፈሎም መደብ ኣለካ? ከምኡ መደባት ኣለኒ። ብገንዘብ ክፍሊት ገለ ከማን ደይኮነ፣ በቃ ጅግና ዝበሃልሲ ጅግና ፈጢሩ ድሓልፍ ሰብ እዩ። ስለዚ ክትፈጥርስ ተዳሊ። ንዕኡ ዝመስል እወ፣ በቃ ከምኡ እዩ ባህገይ። ብገንዘብ ብክፍሊት ገለ ዘይኮነ፣ ጽቡቕ መምሃሪ ክፍሊ ድዩ ገለ መለ ገለ ተትርኢ ሽግር ዝበሃል የለን። ብጥርሑ ከማን። ጽቡቕ። ተዓግብ መልሲ ይመስለኒ ዮናስ፣ ይከታተለካ ከም እወ፣ ዘሎ። ዝኾነ ይኹን በዚ ኣጋጣሚ ዝኾነ ይኹን መወከስያት ኣለኒ ኣነ ናይ ግጥሚ ዝተማሃርክዎ። ዝኾነ ይኹን ሰብ እንድሕር ደልዩ ማለት እዩ፣ ክህቦ ይኽእል እየ፣ ሽግር ዝበሃል። ብጣዕሚ ጽቡቕ። ጽቡቕ። ጸሓፊ ናትናኤል ኣረፋይነ፣ እዚ እውን ብተመሳሳሊ ብናይ ፌስቡክ እዩ ምሕዝነትኩም። ዳሕራይ ግን መሓዙት ኮንኩም ኢኹም። እንታይ ኢሉ ሕተተለይ ኢሉኒ፣ ስነ ጥበብ ንዓኻ እንታይ ትርጉም ይህበካ? ስነ ጥበብ በቃ ስነ ጥበብ፣ ህይወት ንባዕላ ጥበብ እያ። ጥበብ እያ። ሕጂ ጥበብ ማለት ፍቕሪ እዩ። ፍቕሪ ማለት ከዓ ህይወት እዩ። ስለዚ ኣብ ዝኾነ ስሩዕ ኮይነ ክኸይድ፣ ምስ ሰባት ምክብባር ዘለኒ፣ ትሕትና ዘለኒ፣ ሓሳቦም ጽን ኢለ ዝሰምዕ፣ በቃ ክፈትዎም፣ ከፍቅሮም፣ በቃ ከምኡ ክኸውን እዩ ኣብቂዕኒ። ስነ ጥበብ ንዓይ እዚ ፍቕሪ እዩ በቃ። ጽቡቕ። ንዕቤትካ እንታይ ጻዕሪ ተካይድ? ንዕቤተይ ዝተፈላለዩ ናይ ግጥሚ መወከሲታት፣ ይምስጡኒ እዮም ዝብሎም ግጥምታት ወይ ይጸልዉኒ እዮም ዝብሎም ሰባት፣ እዚኦም ሞዴለይ እዩ ንዝብሎ ሰብ ናይ ሓሳብ ብሓሳብ ሸር እገብር ምስኡ። ዝኾነ ናይ ስነ ጽሑፍ ስልጠና እንተሎ እውን ዓይነይ ኣይሓስየሉን እየ። ዋላ ምስ ኣማተር ይኹን። ጻዕርታት ተካይድ። እወ። ጽቡቕ። ግጥሚ ሻድሻይ ህዋስ መግለጺ ስምዒት ኢሎም ዝገልጽዎ ኣለዉ እዮም። ንስኻኸ ከመይ ትገልጾ? ግጥሚ ሻድሻይ ህዋስ መግለጺ ስምዒት። ግጥሚ እቶም ሓሙሽተ ህዋሳትና እዮም ኣብ ግጥሚ ዝኣትዉ። እቶም ሓሙሽተ ህዋሳትናስ ኣብቲ ግጥሚ ይሳተፉ እዮም እየ ድብል ኣነ። ምኽንያቱ ስእላውያን ቋንቋታት ዝበሃሉ ኣለዉ ኣብ ግጥሚ። ስእላውያን ቋንቋታት በቃ ኣብ ስእሊ ኣእምሮኻ ዝቕረጹ ኣለዉ። ስለዚ ንኩሎም እውን የሳትፎም እዩ ግጥሚ። ሻድሻይ ህዋስ ኮይኑ ከም ሓደ ህዋስ ጥራሕ ዘይኮነሲ ንኩሎም ነቶም ህዋሳትና እውን የሳትፎም እዩ። ስእላዊ ቋንቋ ኣብ ግጥሚ ዝበሃል ከዓ እሱ እዩ። በቃ ካብ ሓደ ካብ ክልተ ንላዕሊ ስምዒታት ይብል ይትንክፍ እዩ። ኣብቲ ስእላዊ ቋንቋታት ይትንክፈካ እዩ። ስምዒታትካስ ይትንክፍ እዩ። ክልተ ሰለስተ ስምዒታት ይትንክፈልካ እዩ ግጥሚ። ጽቡቕ። ካልእ ሕቶ እውን ቀጺሉ እዩ። ፍቕርን እምነትን ከመይ ትገልጾም? ንሓደ ሰብ ኣፍቂርካ ዲኻ ትኣምኖ ወይ ኣሚንካ ኢኻ ተፍቅሮ? ከምዚ ኣታ ኣሚረ። ናትናኤል እዩ በዚ ኣጋጣሚ። እዎ፣ እቲ ሕቶታቶም እንድዮም እሞ፣ ዋላ እቲ ጽርግያ ምስ ረኸቡናኹም ዶ ይብሉ እዮም ወደይ። ፍቕርን እምነትን ማለት ሲ ክልተ ገጻት ናይ ሓንቲ ሳንቲም እዮም። ነጻጺልካ ክትሪኦም በፍጹም እዩ ዘይከኣል። ኣነ ግን እንታይ ዝብል እምነት ኣለኒ፣ ዋላ ኣብዚ ሕጂ ተዝርእየካ ነይረ እዚ ፕሮፋይለይ፣ ዋላ እዚ ናይ ስክሪን መዕጸዊ ናይ ሞባይል፣ ፍቕሪ ኣብ ጽኑዕ መሰረት እምነት ዝቖመ ዘለኣለማዊ ህንጻ እዩ ድብል እምነት ኣለና ንዓይ ማለት እዩ። ቅድም በቃ እምነት እዩ ክመጽእ ዘለዎ፣ እምነት መንጸፍ ክኸውን ኣለዎ። ክንኣምን ኣለና እኮ። ክተፍቅር ተኾንካስ በቃ ኣነስ ከፍቅር ኣለኒ ኢልካ እኮ ክትኣምን ኣለካ። የፍቅረኪ እየ፣ የፍቅረኪ እየ ምባልካስ መግለጺ ፍቕሪ ኣይኮነን። ፈቃር ምዃንካ ኢኻ ከተርኢ ዘለካ። ፈቃር ምዃንካ ምስ ኣርኣኻ ኢኻ ትፍቅር። ስለዚ በቲ ትገብሮ ኣክሽን እምነት ኣርኢኻ ኣለኻ ማለት እዩ። ስለዚ ፍቕሪ ኣብ ጽኑዕ መሰረት እምነት ዝቖመ ዘለኣለማዊ ህንጻ እዩ ድብል ኣነ ማለት እዩ። ቅድም እምነት እየ ደምጽእ ኣነ። ኣብ እምነት ደለኒ ረኣየ ብጣዕሚ እዩ ሕኑን። ብድሕሪኡ ፍቕሪ። ድሕሪኡ ፍቕሪ። ጽቡቕ። ግልጺ ትመስለኒ። እወ። ተዋሳኢ ሳሙኤል ሃብተማርያም፣ እዚ እውን ብተመሳሳሊ መሓዛኻ እዩ። ዝሓተተካ ከዓ እንታይ ኢሉ? መብዛሕትኡ ስነ ጥበበኛ ጥበብ ህይወተይ እዩ፣ ብዘይ ብኡ ኣይነብርን እየ እዩ ዝብል። ሓድሽ ከ እንታይ እዩ ዝብል? እወ፣ ብዙሕ ኣጋጣሚ ብፍላይ ኣብ ከምዚ ኢንተርቪው ገለመለ ከምኡ ይበሃል እዩ። ግን በቃ እቲ ሓቀኛ መግለጺ ናይቲ ጥበብ እሱ እዩ። ጥበብ ህይወት እዩ። ሕጂ ጥበብ ህይወተይ እዩ እንድሕር ኢለካ፣ በቃ ኩሉ ግዜ ምሳይ ኣሎ። ጥበብ ዓለመይ እንተኢለካ፣ ኩሉ ግዜ ኣብኡ እየ ዝነብር። ጥበብ ማለት ንዓይ ግን በቃ ብጥበብ እንዳተጣበብካ ብጥበብ ምንባር እዩ። ጽቡቕ ሓድሸይ፣ ሕቶታት ናይ መሓዙትካ እናቐጸለ እዩ ዘሎ። ሞኪ ወዲ ባረንቱ፣ በዚ ኣጋጣሚ ሞኪ ሓውና ብጣዕሚ ኢና ነመስግን። ነዚ ስራሕ ከምዚ ንኽብል ብዙሕ ነገር እዩ ሓጊዝና። ከምኡውን ተዋሳኢ እዩ ሞኬ። እንታይ ዝብል ሕቶ እዩ ዝሓትት ዘሎ? ኣብ ኣዲስ ኣበባ ዘሎ ምንቅስቓስ ስነ ጥበብ ከመይ ትዕዘቦ? ብሓቂ ንጥበብ ትኹረት ገይሩ ይስራሕ ኣሎ ዶ ትብል? እዋይ። እወ፣ ሕጂ እንታይ ክብል ደሊ ብዚ? ዝስራሕ ጽቡቕ ስራሓት ኣሎ። ኣሎ፣ ዝስራሕ ጽቡቕ ስራሓት ኣሎ። ግን መብዛሕትኡ ክትሪኦ ከለኻ ኣብቲ ሓይሊ ዛንታ ናይቲ ስራሓት ይደጋገመካ። ይደጋገመካ። ዳርጋ እቲ ስራሕሲ እቲ ሰብ መዓልታዊ ዝነብሮ ናብራ ናብ ሲምፕል ገጹ ከይድ፣ እቲ ጥበብ ማለት እዩ። ሕጂ ኣብዚ እንታይ ዝበሃል ፈጥረልካ፣ ስግኣታት ፈጥረልካ። ደሓር በቃ እንታይ እሞ ክብለካ እየ፣ ብቐዳማይ በዚ ኣጋጣሚ ክብሪ ግባእ እዩ። ክብርቲ ስነ ጥበባዊት ኣዴና ማማ ርግኣት ተኽለ እውን ገሊጻቶ ነይራ፣ ኣብ ናይ ምውርራስ ምሸት ማለት እዩ። ክትተሓጋገዙ ኣለኩም፣ ክትፋቐሩ ኣለኩም፣ ክትደጋገፉ ኣለኩም፣ ኣነ ኣነ ምባል ግደፍዎ፣ ኣይትመኻኽሑ፣ ገለ ዝብል ብጣዕሚ ንልብኻ ዝትንክፍ መልእኽቲ እዩ ነይሩ ኣብቲ ዝገበረቶ ናይ ምውርራስ ተመክሮ። ግን ኣብዚ ሕጂ ከመይ ኣሎ ኣባና ከ እንተልካ የለን። ዜሮ እዩ ዘሎ። ኣይንተሓጋገዝን ኢና በፍጹም። ብፍላይ ኣብ ሓደ ፍሉጥ ኣብ ስክሪን ዘሎ ኣርቲስትን ኣብ ሓደ ጀማሪ ይኹን ጀማሪ ተዋሳኢ ይኹን ደራሲ ማለት እየ። ኣብ መንጎ ክልቲኦም ዘሎ ናይ ዋጋ ቁርቁስ ልክዕ ከምዚ እንታይ እሞ ክብለካ እየ፣ ኣብ ዕዳጋ ከድካ ብዕራይ ወይ ገለ ጤል ንክትገዝእ ክንድዚ እባ ውረደለይ፣ ክንድዚ እባ ወስኸኒ፣ ክንድዚ ከምዚ ተዘይገርካለይ ምሳኻ ኣይሰርሕን እየ፣ ከምዚ ተዘይወሲካኒ ከምዚ ይገብርኒ። በቃ እቲ ንእሽተይ ስነ ጥበባዊ እቲ ክዓቢ ተስፋ ዘለዎ ጽባሕ ንግሆ ዓቢ ደራሲ ክኸውን ድግብኦ ሲ ሞዴል ኣይረኸበን ዘሎ። ሞዴል ኣይረኸበን ዘሎ። ኣብዚ ኣብ ኣዲስ ኣበባ ሞዴል ኣይረኸበን ዘሎ። ኩሉ ነገር ናይቲ ኣርቲስት ብገንዘብ ጥራሕ እዩ ተባሒቱ ዘሎ። ናይ ቀደም ስነ ጥበባዊ ፍርያት ጥዕም ድበሃል እኮ ብኸምኡ እዩ። ምኽንያቱ ብልቦም ብወኖም ኣብኡ ገንዘብ ኣይነበረን። ረኣዮ ናይ በዓል ኣብርሃም ኣፈወርቂ፣ ናይ የማነ ባርያ፣ ናይ በዓል ኣብርሃም ዑስማን ኪድ ዋላ ንድሕሪት ገጽካ ናብ ሱታታት ዋላ ኪድ። ኣብኡ ዝነበረ ግጥሚ፣ ኣብቲ ዜማ፣ ኣብቲ ኩሉ ነገር ዋላ እቲ ፊልምታት ኣብ ውሽጢ ሃገር ዝፈርደሉ ናብዘን ክትሪኦ ከለኻ ዋላ ኣብቲ ትሕዝትኡ ኣብቲ ዛንታታቱ ናይ ሰማይን ምድርን ፈጠራ ውሕዶ ኣሎ እዚ። ኣነ በዚ ኣጋጣሚ ሕጂ ብዙሓት ንኣሽቱ ደረስቲ መፁኒ እዮም። እዚ እባ ርእየልና፣ እዚ እባ ኣርመልና ገለ እንዳበሉ ቀዲሞም ዝዛረቡኒ ዘረባ እንታይ እዩ እንድሕር ኢልካኒ፣ ቀልዓለም ኣይፈቱን እየ። ፋክት ኮይና ብሓቂ ክንዛረብ ስለ ዘለና እያ። በዚ ዝኾነ ሰብ ክጸልኣኒ እዩ ድብል ግምት የብለይን። ተጸሊእኒ ከዓ ድሓን ብመዓልቲ ክፈትወኒ እዩ። ቀዲሞም እንታይ ይብሉኒ? እዚኣሲ ክንድዚ ክንድዚ ውፂናላሲ ክንደይ ትውድኣልና ትኸውን ይብሉኻ። ኩሉ ኣዋራሪድካ ገለ መለ ገለ ከዓ ንስኻ ክንድዚ ትውድኣልካ ትኸውን እያ። እሞ ክንድዚ ውፅኤላስ ክንደይ ክረኽበላ ክእል? ቀዳምነት ዝመፅእ እንታይ ዝኸውን ዘሎ እዚ? ገንዘብ። ገንዘብ ኣቐድሙ፣ ዋጋ። እሱ ይኮነን። ስነ ጥበባዊ ስራሓትካ እንድሕር ጸቢቑ እኮ በቃ ባዕሉ እዩ ክብል፣ ባዕሉ እዩ ክመጽእ እቲ ገንዘብ። እምበር ስነ ጥበበኛ ግን ድኻ ክኸውን የብሉን ድብል እምነት ዘሎ። የስ፣ ክኽፈል የብሉን፣ ብገንዘብ ክዘራረብ የብሉን ኣይኮንኩን ድብል ደሎ እኮ። ሓደ ሓደ ግዜ ስነ ጥበበኛ ምስ ድኽነት ገንዘብ ዘይብሉ ጌርካ ናይ ምስኣል ነገር ኣሎ ወይ ክሕዝ የብሉን፣ ከም ንምሓዝ ንዕኡስ ከም ነውሪ ጌርካ ዝግለጸሉ ኣገላልጻታት ኣሎ እሞ ሓይሊ ይኮነን ኢልካ ዶ ትሓስብ ገንዘብ ምህላው? ኖ፣ ገንዘብ ክሕዝ ኣለዎ ስነ ጥበባዊ። ገንዘብ ክሕዝ ኣለዎ። ግን ጽቡቕ ሰሪሑ ይኾን። ጽቡቕ ሰሪሑ ርትዓዊ ብዝኾነ ዋጋ ከዓ ክሰርሕ ኣለዎ። ኣነ ደረጃ እተን ዓቂንየን ዘለኹ ሓንቲ ፊልም ወይ ሓንቲ ደርፊ ክሰርሕ ዓቂንየን ዘለኹ ገንዘብ ይፈልጠኒ። ክንድዚአን ኣለዎም እሞ ኣሚር ሓወይ እንታይ ክትሕግዘኒ ትኽእል እንድሕር ኢለካ ልዕሊ እቲ በቃ ክንዲ ክልተ ዕፅፊ ወፃኢታተይ ከም ዝኸውን መመሊስካ ተጋድዶ እንድሕር ሃሊኻ ነቲ ቃንዛይን ነቲ ስቅያተይን ግን ኣበይ ኣሎ ዳ እቲ ፍቕሪ? ኣበይ ኣሎ እቲ ጥበብ? ኣበይ ኣሎ እቲ ምድግጋፍ? ብኣፍና ጥራሕ ኣብ ከምዚ ሚድያ ገለ ክንወፅእ ከለና ጥራሕ ዲና ፍቕሪ፣ እምነት፣ ሓድነት፣ ምድግጋፍ ገለ ኢልና ንዝምር? ንምንታይ ደይ ንነብሮ? መብዛሕትኦም ሕጂ ከምኡ ይብሉኒ፣ እዚኣ ክንድዚ ውፂናስ ክንደይ ንረኽበላ ንኸውን? ኣይኮነን። ፅቡቕ ተሰሪሕኻ ዕፅፍታት ዕፅፍታት ናይቲ ዘውፃእካዮ እውን ክተምፃልካ ትኽእል እያ። ስለዚ ኣብ ፅባቐ ስነ ጥበባዊ ስራሓትና ጥራሕ ንገደስ። ንስነ ጥበብ ከም መራብሒ ጌጋታትናን ከም ምንጪ ኣታዊታትናን ጌርና ኣይንርኣዮ። የስ፣ ሰሪሕና ግን ክንረክብ ኣለና። ግን ክንደጋገፍ ኣለና። ፍቕሪ ብዘለዎ፣ ሓልዮት ብዘለዎ ሓቢርና ክንዓቢ ከም ዘለና። ስኻ ክብ ስለ ዝበልካ ታሕቲ ለጠቕ ኢሉ ስለ ዘሎ እዚ ባላንስ ኣይኮነን። ከመይ ጌርካ ንዕኡ ተምፅኦ? ዓንተቦይ ነጊረካ ነይረ ብዛዕባ ትምህርቲ ዶ ገለገለ ኢሉ የናስ ሓቲትካ ምስ በልካኒ። ዋላ ብጥርሑ ሲ በቃ ዓቕሚ ጥራሕ ይርከበሉ። ኮርስ ኖርማል እንታይ ሽግር ኣለዎ? እቲ ሰብ እውን እኮ ይሓስብ እዩ። ቧ እሱ ከማን ከምዚ ኢሉ ናይ ታክሲ ከምዚ ገይሩ ፍልጠቱን ክእለቱን ዘይበቐቐልና ሲ ንሕና እውን ከምዚ ክንገብረሉ ኢና እውን እኮ ብል ሰብ። ኣብ ሕልና እኮ ኣይጠፍእ ደሎ። ሕልና ክጠፍእ ከለኻ ካብ ውሽጥኻ ትሃድም ኢኻ። ኣንጻር ሕጊ ውሽጥኻ ኢኻ ትማጎት። ስለዚ ብዙሕ ዝተርፍ ከም ዘሎ። ብጣዕሚ። ጽቡቕ። ፍልጠትን ኣፍልጦን ወይ ፈላጥን ፍልጠትን እሱ ተሓወሰሎ ኢልካ ዶ ትሓስብ እዚ ዘሎ ስነ ጥበባዊ?